ሰላም ተኸታተልቲ ሃርሞኒ ሜድያ፣ ሓፀርቲ ዜናታት ሒዘልኩም መፅአ ዘለኹ ኣርሴማ ሰሎሞን እየ። ንምክትታልኩም ብኽብሪ ይዕድም። ኣብ ዝሓለፈ ሰሙን መጠን ሽቕለት ኣልቦነት ኣብ ሽወደን ከም ዝወሰኸ ጸብጻባት ቤት ጽሕፈት ኣርቤትስፈርሜድሊንገን ገሊጾም ክብል ማዕከን ዜና ቴተ ሓቢሩ። ኣብ ዝሓለፈ ሰሙን ብዝሒ ዝተመዝገቡ ስራሕ ኣልቦ ዝኾኑ ሰባት 412,600 ምብጽሑ፣ እዚ ድማ ካብ ጠቕላላ ብዝሒ ስራሕ ዓቕሚ 8% ዝሽፍን ኮይኑ፣ ካብቲ ኣብ ቅድሚኡ ዝነበረ ሰሙን ዝተመዝገበ 7.9% ዝዓበየ ከም ዝኾነ ተገሊጹ። ቀንዲ ምኽንያት ናይዚ ምውሳኽ ድማ ክረምታዊ ዕረፍቲ ስለ ዝኾነ፣ ብዙሓት ሰባት ናብ ዕዳጋታት ስራሕ ንኽጽንበሩ ስለ ዝተመዝገቡ እዩ ክብል እቲ ጸብጻብ ብምውሳኽ ገሊጹ። ኣብዚ ሰሙን እዚ 3,000 ዝኾኑ ኣብ ክሊ ዕድመ 18 ክሳብ 24 ዝርከቡ መንእሰያት ተወሰኽቲ ስራሕ ኣልቦ ኮይኖም ኣለዉ። በዚ ድማ መጠን ስራሕ ኣልቦ ዝኾኑ መንእሰያት ካብ 10.1% ናብ 10.5% ክብ ከም ዝበለ ገይርዎ ኣሎ። ኣስታት 1,300 ዝኾኑ ሰራሕተኛታት ካብ ስራሕ ናይ ምስንባት መጠንቀቕታ ተዋሂብዎም ከም ዘሎ ጸብጻባት እቲ ቤት ጽሕፈት ይሕብሩ። ሃገራዊ ምርጫ ሃገር ኢትዮጵያ ትማሊ ሶኒ ምጅማሩ መንግስታዊ ምንጭታት ኢትዮጵያ ሓቢሮም ክብል ማዕከን ዜና ቴተ ኣቃሊሑ። ኩነታት ኣየር ኣብ ኣዲስ ኣበባ ዝሑል እኳ እንተሃለወ፣ ኣማይት ሰባት ክዳውንቶም ደሪቦም፣ ገሊኦም ድማ ኮቦርታ ተኸዲኖም ኣብ መድመጺ ንቑጣታት ተሰሪዖም ተራእዮም። ሰብ መዚ ምርጫ ሊላ ዝሕብሩ ክዳውንቲ ተኸዲኖም መንነት ኣድመጽቲ ከረጋግጹን ኣእዳው ኣድመጽቲ ሳንታይዘር ክንፈሐሎም ከም ዝተራእዩ ጸብጻባት ይሕብሩ። እዚ ናይ ሎሚ ምርጫ ኣብ ታሪኽ ኢትዮጵያ እቲ ዝበለጸ ዲሞክራሲያዊ ምርጫ እዩ ክብል ቀዳማይ ሚኒስተር ኢትዮጵያ ኣብይ ኣሕመድ ገሊጽዎ። ዓለማዊ ውድብ ጥዕና ኣብ ደቡብ ኣፍሪቃ ሓድሽ ፋብሪካ መፍረ ክታበት ኮቪድ ክኽተል ምዃኑ ዳይሬክተር እቲ ውድብ ዶክተር ቴድሮስ ኣድሓኖም ገሊጹ ክብል ማዕከን ዜና ቴተ ኣቃሊሑ። ሓደ ካብቲ ብዓለማዊ ውድብ ጥዕና ተታሒዙ ዘሎ መደብ ምትካል ፋብሪካ ኣፍሪጌን ባዮሎጂክስ ከምኡውን ቫክሲንስ ኮይኑ፣ ብክፍሊ ኣብ ምፍራይ ክታበት ዝነጥፍን ንኣፍራይ ክታበት ዝኾነ ቢዮቫክ ደገፍ ዝህብን ክኸውን እዩ። እቲ ኣብ ደቡብ ኣፍሪቃ ክፈሪ ተሓሲቡ ዘሎ ዓይነት ክታበት ልክዕ ከም ኩባንያታት ፋይዘርን ሞደርናን ዝጥቀማሉ ክታበት ክኸውን እዩ። በቲ ተታሒዙ ዘሎ መደብ ኣብ ውሽጢ 9 ክሳብ 12 ኣዋርሕ ኣብ ዘሎ እዋን ቀዳሞት ብልቃጥ ክታበት ካብቲ ፋብሪካ ከውፅእ ተስፋ ከም ዘለዎ ዶክተር ቴድሮስ ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብታ ብኲናት እትሕመስ ዘላ ትግራይ ጥሜት የለን ምባሉ ተገሊጹ። ንሱ ኣብታ ሃገር ኣብ ዝገብሮ ዘሎ ሓፈሻዊ ምርጫ ኣብ ሓደ ንቑጣ ተረኺቡ ምስ ጋዜጠኛ ቢቢሲ ኣብ ዝገብሮ ቃለ መሕተት እዩ፣ "ኣብ ትግራይ ጥሜት የለን፣ ሽግር እዩ ዘሎ" ድሕሪ ምባሉ፣ ነዚ ድማ መንግስቱ ከስተኻኽሎ ከም ዝኽእል ዝገለጸ። ዩኤን ብምኽንያት እቲ ኣብ ትግራይ ሻምናይ ወርሒ ሒዙ ዘሎ ኲናት ሚልዮናት ሰባት ንጥሜት ተቓሊዖም ምህላዎም ክገልጽ ጸኒሑ ኣሎ። 300,000 ካብዚኣቶም ድሮ ኣብ ኩነታት ዓጸቦ ምህላዎምን ንዩኤን ብምጥቃስ ዝተፈላለዩ ጸብጻባት የመልክቱ። ኣብ ዝሓለፈ ሰሙን እውን ዋና ጸሓፊ ሰብኣዊ ጉዳያት ዩኤን ማርክ ላውኮክ ኣብ ዕጹው ኣኼባ ባይቶ ጸጥታ ኣብ ዝሃቦ ቃል ኣብ ትግራይ ጥሜት ምኽሳቱ ገሊጹ ምንባሩ ዝዝከር እዩ። ብዘይካዚ ሰራዊት ኤርትራን ኢትዮጵያን ኣብቲ ኣብ ትግራይ ዝገብርዎ ዘለዉ ኲናት ንጥሜት ከም መሳርሒ ይጥቀምሉ ምህላዎም ክግለጽ ጸኒሑ ኣሎ። ኤርትራ ነዚ ክሲ ሓሶት እዩ ብምባል እያ ትነጽጎ። ኣብይ ኣሕመድ ብዛዕባ ሰራዊት ኤርትራ ካብ ትግራይ ተሓቲቱ ኣብ ዝሃቦ ቃል፣ "ንሕና ውፁ ኢልና ኣይንደፍኦምን ኢና፣ ግን ነቲ ኩነታት ብሰላማዊ ኣገባብ ክንፍጽሞ ምስኦም ንሰርሕ ኣለና" ኢሉ ኣሎ። ዝበዝሕ ህዝቢ ትግራይ ናብ ከቢድ ሓደጋ ጥሜት ተቓሊዑ ምህላዉ ኣብ ዝግለጸሉ ዘሎ እዋን እዩ ኣብይ ጥሜት የለን ዝብል መግለጺኡ ዝህብ ዘሎ። ነሪንድራ ሞዲ ናብ ፖለቲካዊ መድረኽ ህንዲ ብዙሕ መብጽዓታት ሒዙ እዩ ተቐልቂሉ። ብዙሕ ዕድል ስራሕ ክፈጥር፣ ብልጽግና ከምጽእን ዘየድሊ ሙግተታት ኣብያተ ጽሕፈት ከጉድልን ከም ዝኾነ ቃል ኣትዩ ምንባሩ ይዝከር። ኣብ 2014 ከምኡ እውን 2019 ክልተ ግዜ ዝተመርጸ ሞዲ፣ ሕጂ ኣብ ሻብዓይ ዓመት ስልጣኑ ዝኣትዎ መብጽዓ ክፍጸም ሲትረፍ፣ ቁጠባ ህንዲ ብምኽንያት ለበዳ ኮሮና ኣብ ቅልውላው ምህላው እዩ ዝግለጽ ዘሎ። ንሱ ናብ ስልጣን እንክመጽእ፣ ሓፈሻዊ ሃገራዊ እቶት ህንዲ ናብ 5 ትሪልዮን ከም ዘደየቦ እኳ ቃል ኣትዩ እንተነበረ፣ እዚ ካብ ክውንነት ዝረሓቐ ሕልሚ ምዃኑ ጸብጻባት የመልክቱ ኣለዉ። ብምኽንያት ለበዳ ኮቪድ፣ ሃገረ ህንዲ ካብ 200 ክሳብ 300 ቢልዮን ዶላር ክሳራ ከም ዘጋጠማ እዩ ዝግለጽ። ብዘይካዚ፣ ልዑል መጠን ዝቕባበን ዓለም ለኻዊ ወሰኽ ዋጋ ነዳድን ዓቢ ሻቕላ ፈጢሩ ምህላው ተመራማሪ ስነ ቁጠባ ኣጂት ራንዲ ይገልጽ። ቁጠባ ህንዲ ኣብ ኣህጉር ኤስያ ንቻይናን ጃፓንን ስዒቡ ዝዓበየ ምዃኑ ዝፍለጥ ኮይኑ፣ እቲ ዓቂብዎ ዝጸንሐ ናይ 7 ሚእታዊት ቁጠባዊ ዕቤት ኣንቆልቂሉ ናብ 3.1 ሚእታዊት ወሪዱ ምህላው እቲ ጸብጻብ ወሲኹ ኣመልኪቱ። ኣብ ህንዲ መጠን ሽቕለት ኣልቦነት ይውስኽ ኣሎ። ሰደድ ኣብ ዝሓተተ ደረጅኡ ወሪዱ፣ ከም ባንግላዴሽ ዝኣመሰላ ሃገራት ከኣ መወዳድርቲ ህንዲ ዝኾናሉ ደረጃ ውድቀት በጺሕና ኣሎና ክብል እቲ ጸብጻብ ወሲኹ ሓቢሩ። ቀዳማይ ሚኒስትር ፓኪስታን ዒምራን ኻን ብዛዕባቲ ኣሜሪካ ኣብ ኣፍጋኒስታን እትገብሮ ዘላ ወታደራዊ ስርሒታትን ኣተሓሕዛ ዊገር ቻይናን ነቐፌታ ኣስሚዑ። ንሱ ምስ ኣክሲዮስ HBO ኣብ ዝገበሮ ቃለ መሕትት፣ ኣሜሪካ ካብ መሬት ፓኪስታን ተበጊሳ ኣብ ኣፍጋኒስታንን ወተሃደራዊ ስርሒት ክተካይድ ከም ዘፍቀደ ገሊጹ ኣሎ። ንሱ ወሲኹ፣ ኣዒንቲ ዓለም ኣብ ኣተሓሕዛ ዊገር ቻይና እኳ ተኪረን እንተለዋ፣ ህንዲ እውን ኣብ ኮሚሸር እትገብሮ ዘላ ገበናት ተመሳሳሊ እዩ ክብል ወቒሱ። ዘረባ ዒምራን ኣብ መራኸቢ ብዙሃን ህንድን ፓኪስታንን ዓቢ መዛረቢ ኣርእስቲ ኮይኑ ኣሎ። ንሱ ትማሊ ንጋዜጠኛ ዮናታን ስዋን ኣብ ዝሃቦ ቃለ መሕትት እዩ ነዚ ኣዛራቢ ቃላት ፈንዩ ዘሎ። ዒምራን ኻን ነቲ ኣሜሪካ መሬት ፓኪስታን እናተጠቀመት ንኣፍጋኒስታን ክተጥቅዕ እተቕርቦ እማመ ከም ዝቃወም ብተደጋጋሚ ክገልጽ ጸኒሑ ኣሎ። እዚ ድማ ኣብ ህዝቢ ፓኪስታን ዓቢ ተቐባልነት ክህልዎ ከም ዝገበረ ተንተንቲ ፖለቲካ እታ ሃገር ይሕብሩ። ብምርጫ ስልጣን ዝጨበጠ ሓድሽ ፕሬዝደንት ኢራን ኢብራሂም ራኢስ ምስ ሓያላት ሃገራት ዓለም ዝገብሮ ዘሎ ዘተ ከም ዝቕበሎ እኳ እንተገለጸ፣ ንረብሓ ሃገሩ ኣብ ዋጋ ዕዳጋ ዝእቱ ውዕላት ክፍጽም ድሌት ከም ዘይብሉ ኣስሚሩሉ። ኣብ ቪየና ኦስትርያ ዝግበር ዘሎ ዘተ ናብ ዘየድሊ ግዜ ናይ ምምጣጥ መስርሕ ንኽኸይድ ከም ዝቃወም ዝገልጽ ራኢስ፣ ፕሮግራም ፖለቲካዊ ሚሳይል ኢራን ፈጺሙ ናብ ዘተ ዘይቐርብ ጉዳይ እዩ ኢሉ ኣሎ። ኣሜሪካ ቅድሚ 3 ዓመታት ንውዕል ኒውክለር ብምፍራስ ኣብታ ሃገር እገዳ ኣንቢራ ምጽንሓ ዝዝከር እዩ። ኢብራሂም ራኢስ ኣኽራሪ ተኸታሊ እምነት ሺዓ ኮይኑ፣ ምስ ላዕለዋይ መራሒ እታ ሃገር ኣያቶላህ ዓሊ ኻሚን ጥቡቕ ዝምድና ከም ዘለዎ ይንገረሉ። ንሱ ድሕሪ ምምራጹ ኣብ ዝሃቦ ቃል፣ ህዝቢ ኢራን ብልሽውና፣ ድኽነትን ኣድልዎን ክቃለስ ሕድሪ ከም ዘሰከሞ ገሊጹ ኣሎ። ስልጣኑ ዘረከቦ ሓሰን ሩሓኒ ነዚ ኣብ ምርግጋጽ ሰኒፉ ምጽንሑ እውን ወቒሱ። ብዘይካዚ፣ ኢራን እትኽተሎ ጉዳያት ወጻኢ ዝምድናታት ኣብ ዘተ ኒውክለር ጥራይ ኣብ ክንዲ ዘተኩር ስፍሕ ዝበለ ንክኸውን ከም ዝጽዕር ቃል ኣትዩ ኣሎ። ንሎሚ ተዳልዩ ዝነበረ መደብና እዚ ዝተኸታተልኩሞ እዩ ነይሩ። ዳግማይ ብኻልእ ትሕዝቶ ስጋዕ ንራኸብ። ሰላም ቀንዩ።